ሓሙስ ጥምዮ ጽግቦ ሕብስተ ወይኒ እስከይ ተጽሙኒ ከምቶም ኣቦታተይ ጥጥቆ መግቡኒ ኩት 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 ካካ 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 ኩኩሉሉ ረአይ በሉ ሓሙስ ጽግቦ ደርሆ እኳ ተጸግቦ ወይ በጎግ ኣንታነ ዛ ዓይንና ብጨው ደኾነ ሓጽቦ ኣካረአና ጽግቦ ጽግቦ ዓደቦ ኣካረአና ጽግቦ ጽግቦ ጎደቦ ሓሙስ ጽግቦ ናይ ኣቦ ንመን ሃቦ እወ ሓሙስ ጽግቦ ይትረፍ ዶ ሰብ ደርሆ እኳ ትጸግቦ ቀሺ ዮናስ ወልደ ሩፋኤል